ሰላም ክቡራት ተኸታተልቲ ዳስኒ ኤክስትራ። ኣብ ናይ ሎሚ ዓመት ምስግጋር ተጻወቲ ልዕሊ ዝኾነት እንግሊዛዊት ክለብ ሽማ ብተደጋጋሚ ምስ ምስግጋር ተጻወቲ ተላዒሉ ብዝሒ ዘለዎ ባጀት ብምስላዕ ብሉጻት ተጻወቲ ዘምጸት ክለብ እንድሕር ኣላ፣ እታ ብፍራንክ ላምፓርድ ትምራሕ ዘላ ለንደናዊት ክለብ ቼልሲ እያ። እዛ ክለብ ከኣ ልዕሊ 200 ሚልዮን ወጻኢታት ብምግባር ከም በዓል ቲሞ ቨርነር፣ ሓኪም ዝያሽን ካይ ሃቨርቴስን ዝርከብዎም ብርክት ዝበሉ ተጻወቲ ዘምጸት ኮይና፣ ብብዙሓት ወገናት ግና እቲ ኣገዳሲ ኣብታ ክለብ ዘሎ ሕማም ክፍውስ ይኽእል እዩ ተባሂሉ ኣብዚ እዋን ናብታ ክለብ ተጸንቢሩ ዘሎ ተጻዋታይ እንድሕር ኣሎ፣ ሓላዊ ልዳታ ኤድዋርድ መንዲ እዩ። እዚ ዘይከም ብዙሓት ካብ ብንእሽቶኦም ምስ ዓበይቲ ክለባት ክጻወቱ ዕድል ዝረኸቡ ሓለውቲ ልዳት፣ ኣብ መበል 28 ዕድሚኡ እዚ ናይ ቼልሲ ዕድል ዝረኸበ ሓላዊ ልዳት ወዲ 22 ዓመት እንከሎ ስራሕ ኣልቦ ነይሩ እንክብሉኻ ኣብዚ ደረጃ ንምብጻሕ ዝገበሮ ጻዕሪ እዩ ዝረኣየካ። ኣብዛ ቻነል ከኣ ከምቲ ወትሩ ዝቐርብ ዛንታታት ዕዉታት ሰባት፣ ሕጂ እውን ዛንታ ናይዚ ሕማም ቼልሲ ክፍውስ እዩ ዝበሃል ዘሎ መንዲ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ምሉእ ሽሙ ኤድዋርዶ እሶኮ መንዲ ዝበሃል፣ ብዕለት 1 ወርሒ 3 1992 ኣብ ሓንቲ ሞንተቪለረስ እትበሃል ፈረንሳዊት ዓዲ ካብቶም ካብ ሃገሮም ሰኔጋል ተሰዲዶም ኣብኡ ዝቕመጡ ዝነበሩ ማእከላይ መነባብሮ ዘለዎም ሰኔጋላውያን ስድራ ቤት እዩ ተወሊዱ። እዚ ኣብ ንኡስ ዕድሚኡ ስድራ ቤቱ ደሓን ዝኾነ ማእከላይ እቶት ስለ ዝነበሮም ብዙሕ ናይ ናብራ ጸገም ዘይነበሮ መንዲ፣ ገና ቆልዓ ንእሽተይ እንከሎ እዩ ፍቕሪ ኩዕሶ እግሪ ሓዲርዎ ወትሩ ዝተፈላለየ ግጥማት ክከታተል፣ ምስ መዛንኡ ኸኣ ኣብ ጎደናታት እታ ዝነበርዋ ፈረንሳዊት ከተማ ክጻወት ዝጀመረ። እዚ ኣብዚ እዋን ሜትሮን 97 ሴንቲሜተር ቁመት ዘለዎ ሜንዲ፣ ኣብቲ ናይ ንእስነቱ ግዜ ዘይከም እቶም መዛንኡ ንሱ ሓላው ልዳት ምዃን ይብርሆ ብምንባሩ፣ ምስ መሳትኡ ጸወታ ክጅምር እንከሎ መን ሓላው ልዳት ይኸውን መካትዒ ኣይነበረን። ኣብቲ ግዜ እቲ ኸኣ ሜንዲ ንኢጣልያዊ ሓላው ልዳት ጁቬንቱስ ዝነበረ ቡፎን የድንቕ ከም ዝነበረን፣ ካብቶም ኣብ ቅድሚት ዝጻወቱ ኸኣ ብራዚላዊ ሮናልዶ እቲ ዝፈትዎ ተጻዋታይ ከም ዝነበረ እዩ ዝዝረብ። ወዲ 7 ዓመት ኣብ ዝኾነሉ ግዜ ኸኣ ኣብቲ ክሳብ ሕጂ ብዙሓት ብሉጻት ተጻወቲ ከፍሪ ክኢሉ ዘሎ ኣካዳሚ ናይ ለሃቭረ ክጽንበር ዕድል ዝረኸበ ኮይኑ፣ ግዜ ንእስነቱ ኸኣ ኣብቲ ኣካዳሚ ከምኡ ድማ ኣብ ደገ ምስቲ ወዲ ሓወቦኡ ዝኾነ ኣብዚ እዋን ምስ ክለብ ሪያል ማድሪድ ዝጻወት ዘሎ ፍሪላንድ ሜንዲ ብምዃን እዩ ኩዕሶ እግሪ ኣብ ምጽዋት ዘሕልፎ ዝነበረ። እቲ ሕጂ ኣብ ሪያል ማድሪድ ሓደ ካብቶም ተስፋ ዘለዎም ተኸላኸልቲ ዝበሃል ፍሪላንድ ሜንዲ እውን ኣብ ኩዕሶ እግሪ ፍሉይ ዝኾነ ፍቕሪ ዝነበሮ ብምንባሩ፣ ስድራ ቤት እዞም ክልተ ደቂ ሓወቦታት ዝኾኑ መንእሰያት ካብ ንኡስ ዕድመ ኣትሒዞም እዮም ኣብ ኩዕሶ እግሪ ጸቒጦም ክሰርሑ ገንዘባውን ንዋታውን ሓገዝ ክገብሩ ዝኸኣሉ። ሜንዲ ካብታ ኣካዳሚ ሓሊፉ ምስ መንእሰያት ተጻወትቲ እታ ክለብ ክጻወት ናብ ሜዳታት እታ ክለብ እኳ እንተኸደ፣ ብዙሕ ከይጸንሐ እዩ ብኻልእ ዘካርያ ዝበሃል ሓላው ልዳት ተበሊጹ ካብታ ክለብ ተፋንዩ። እዚ ይኹን እምበር ኤድዋርዶ ሜንዲ ተስፋ ኣይቆረጸን። ኣብ መወዳእታ እቲ ዓመት ማለት 2006 ናብ CS ሙኒስፓክስ ለሃቭረ እትበሃል ክለብ ተጸንቢሩ ኣብ ኣካዳሚኣ ክጻወት ዕድል ረኸበ። ኣብቲ ኣካዳሚ ናይታ ክለብ ከኣ ክሳብ ወዲ 19 ዓመት ዝኸውን ድሕሪ ምጽዋት ምስ ሓንቲ ቸርቦርግ እትበሃል ክለብ ክጽንበር እዩ ወሲኑ። ፕሬዚደንት ክለብ ቸርቦርግ ነቲ ዝነበረ ኩነታት ክገልጽ እንከሎ ኸኣ፣ ኤድዋርዶ መንዲ ናባና ወዲ 19 ዓመት መጺኡ ኣብ ውሽጢ 3 ዓመታት 26 ግጥማት ጥራይ ምክያዱ ንሕና ናብ ራብዓይ ዲቪዥን ብምምላስና ናባይ መጺኡ ኣነ ናብ ካልእ ዓባይ ክለብ ክኸይድ ይደሊ ኣለኹ ኢልኒ። ኣነ ድማ ዕድል ተጌርካ ደኣ ጽቡቕ ኢለዮ። ብድሕሪኡ ግና ዝኾነት ክለብ ክተጻውቶ እትደሊ ስለ ዘይነበረት ምሳና እውን ክቕጽል ኣይከኣለን። ግን ድሕሪ ዓመት ክለብ ማርሴ ራብዓይ ሓላው ልዳት ንምግባሩ ድሌት ከም ዘለዋ ሓበሬታ ምስ መጾ ደዊሉ ንዓይ ኣማኽረኒ ኢልኒ። ኣነ ኸኣ ማርሴ ዓባይ ክለብ እያ፣ ናብኣ ኪድ በልክዎ ክብል እዩ ዝዛረብ። መንዲ ብድሕሪ እዚ ናብ ማርሴ እኳ እንተኸደ ኣብታ ዓባይ ክለብ ዘይኮነ ኣብታ ካልኣይቲ ናይ ንኣሽቱ ክለብ ሸሞንተ ግዜ ጥራይ ክጻወት እዩ ዕድል ረኺቡ። እቲ ዝነበረ ኩነታት ከኣ ብፍጹም ከምቲ ንሱ ዝደልዮ ኣይነበረን። ማለት ብዙሕ ዘይስለፍ መማመቒ መቐየሪ ወንበር ምዃን ከኣ እንዳ ኣጽልኦ እዩ መጺኡ። ነዚ ተጻዋታይ ትከታተል ዝነበረት ሓንቲ ሬይመስ እትበሃል ክለብ ከኣ ንሜንዲ ከተሰጋግር ሓሳብ ኣቕረበት። ቅድሚኡ ግና ፕሬዚደንት እታ ክለብ ናብ ፕሬዚደንት እታ መንዲ ተጻዊቱላ ዝፍለጥ ቸርቦርግ ብምድዋል ብዛዕባ እቲ ተጻዋታይ ኣብ ዝሓተተሉ ግዜ እቲ ፕሬዚደንት ቸርቦርግ ዝኾነ ጎሆል ንፕሬዚደንት ክለብ ራይመስ ንሜንዲ ግዝኣዮ፣ ኣብ መጻኢ ቀዳማይ ሓላው ልዳት ክለብካ ከም ዝኸውን ምጥርጣር የብለይን፣ ብሉጽ እዩ በሎ። ቅድሚ እዚ ኩሉ ግና ሜንደ ወዲ 22 ዓመት እንከሎ ካብ ቼርቦርግ ምስ ተፋነወ ናብ ማርሰ ከይተጸንበረ እንከሎ ንሓደ ዓመት ዝኸውን ዝኾነት ክለብ ከይረኸበ እዩ ዓመት ምሉእ ስራሕ ኣልቦ ኮይኑ ኣብ ገዛ ኮፍ ክብል ዝተገደደ። ነቲ ዝነበረ ኩነታት ዘኪሩ ከኣ ሜንደ ክዛረብ እንከሎ፣ ሓደ ዓመት ምሉእ ብዘይ ስራሕ ኮፍ ክትብል፣ ወላ እውን እቲ ዝበለጸ ኩነተ የእምሮ ይሃለኻ፣ ኣብ ሓሳብካ ግድን እዩ ኣሉታዊ ዝኾነ ነገራት ክመጸካ። ኣብቲ ሽዑ ግዜ ከኣ ኣቦ ንምዃን ተቓሪበ ብምንባረይ ኩሉ ምሉ ተደራሪብኒ ኣብ ሓያል ጭንቀት እየ ነይረ። እዚ ይኹን እምበር ስድራ ቤተይ ኩሎም ኣዝማደይ ኣብ ጎነይ ብምዃን እታ ዓመት እቲኣ ፍሉይ ሓገዝ ገይሮምለይ ኣብ ዕላማይ ክጸንዕ ከኣ ስለ ዝሓገዙኒ እየ ኣብዚ በጺሐ። ኣብቲ ግዜ እቲ ከኣ ተስፋ ዘቑርጽ ዘረባ እንተዝሰምዕ ነይረ ሕጂ ኣብዚ ኣይምሃለኹን ክብል እዩ ነታ ስራሕ ኣልቦ ኮይኑ ዘሕለፋ ቅድሚ 6 ዓመታት ዝነበረት ዓመት ዘኪሩ ዝዛረብ። ከምቲ ኣቐዲሙ ዝተገልጸ ግና መንዲ ካብዛ ስራሕ ኣልቦ ዝነበረት ዓመት ምስ ተገላገለ ናብ ማርሰ ተሰጋጊሩ ቅያር ኮይኑ ዝበዝሕ ግዜኡ ኮፍ ክብል እዩ ተገዲዱ። ኣብታ ክለብ ከኣ ኣብ ሙሉእ ዓመት ዝረኸበን ሸሞንተ ናይ ምስላፍ ዕድላት ካብ ክለባት ካልኣይ ዲቪዥን ናይ ፈረንሳ ሕቶታት ከም ዝመጾ እኳ እንተገበራ፣ መወዳእትኡ ግና ከምቲ ኣቐዲሙ ዝተጠቕሰ መንዲ ናብ ክለብ ራይመስ እዩ ተሰጋጊሩ። ኣብ ክለብ ራይመስ ከኣ ቀዋሚ ናይ ቀዳማይ ሓላዊ ልዳት ቦታ ብምርካቡ፣ እዚ ቆማት ዝኾነ ካብ ዓለም ኩዕሶ እግሪ ክእለ ቁሩብ ተሪፍዎ ዝነበረ መንዲ ዳግማይ ብሉጽነቱ ዘርእየሉ ዕድል እዩ ረኺቡ። ኣብታ ክለብ ከኣ ካብ ጸወታ ናብ ጸወታ ብሉጽ ብቕዓቱ እንዳንጸባረቐ ብምምጽኡ ኮንትራት ተወሲኽዎ ኣብታ ጋንታ ን3 ዓመታት ብምጽዋት ኣብ 80 ግጥማት ክስለፍ እዩ በቒዑ። ብድሕሪ እዚ ኣብ ራይመስ ዝረኣየ ብሉጽ ዝኾነ ብቕዓት ከኣ ኣብ ሊግ 1 ፈረንሳ እትጻወት ክለብ ሬነስ ኣብ ዝሓለፈ ዓመተ 2019 ናብ መሳርዓ ክትጽንብሮ እያ በቒዓ። ኤድዋርዶ መንዲ ዓሚ ናብ ክለብ ሬነስ ምስ መጸ ዕድሚኡ 27 ኮይኑ 30 ክኣቱ 3 ዓመታት ዝተረፎ ተጻዋታይ እኳ እንተነበረ፣ ኣብቲ ቅድሚኡ ግና ብሩህ መጻኢ ይጽበዮ ከም ዘሎ ኣስተብሂሉ ዝረኸባ ዕድል ናብ ረብሕኡ ክቕይር እዩ ወሲኑ። በዚ ኸኣ እቲ ሴኔጋላዊ ሓላዊ ልዳት ኣብ ዓመተ ጸወታ 2019-2020 ምስ ክለብ ሬነስ ቀዳማይ ሓላዊ ልዳት ኮይኑ ኣብ ዝተጻወተሉ ግዜ ብዓበይቲ ክለባት ዓለምና ከጠምቶ ዝኸኣለ ብቕዓት እዩ ኣርእዩ። ንሱ ኣብ ሓያል ጻዕሪ እንከሎ ድማ እንግሊዛዊት ክለብ ቼልሲ ንፍራንክ ላምፓርድ ኣምጺኣ ኣሰልጣኒኣ ድሕሪ ምግባራ እታ ክለብ ኣብ ብዙሕ መስመራታ ሕምቀት ክተርኢ እያ ተራእያ። እቲ ኣሰልጣኒ ኸኣ ዓሚ ነታ ክለብ ኣብ ብሉጻት ኣርባዕተ ከእትዋ እንዳጸዓረ እንከሎ ኣብ ክረማት እንታይ ለውጢ ከምጽእ ኣለዎ ኣብ መጽናዕቲ ከም ዝጸንሐ ብዘርኢ መልክዕ በዓል ሓኪም ዝያሽ፣ ቲሞ ቨርነርን ቤን ቼልዌልን ከምኡ ድማ ካይ ሃቨርቴዝን ዝኣመሰሉ ተጻወቲ ከፈርም እዩ ተራእዩ። እዚ ይኹን እምበር እታ ክለብ ኣብ ድሕሪት ብኬፓ ዝተረኣየ ሕምቀት የስግኣ ብምንባሩ እቲ ዝኸበረ ተጻዋታይ ዓለም ጌራ ዘምጻቶ እስጳኛዊ ዋላ እውን ዕድል ክትህቦ እንተኸኣለት ኣብዚ ናይ ሎሚ ዓመት ጸወታታት ብቐተልቲ ጌጋታት ክጅምር እዩ ተራእዩ። ብፍላይ ድማ እታ ክለብ ኣንጻር ሊቨርፑል ኣብ ዝገጠመትሉ ካልኣይ ግጥም ኬፓ ተጋግዩ ንማነ ኩዕሶ ምስ ቀረበሉ ሾቶ ኣትይዋ ነታ ክለብ ኣደዳ ስዕረት ካብ ዝገበረ ረቋሒ እዩ ዝነበረ። በዚ ኸኣ ፍራንክ ላምፓርድ ንኬፓ ክትክእ ዝኽእል ሓላዊ ልዳት ከምጽእ ኣብ ዝወሰነሉ እዋን ነቲ ወዲ 22 ዓመት እንከሎ ስራሕ ኣልቦ ዝነበረ ዓሚ ኣብ ክለብ ሬነስ ብሉጽ ብቕዓት ዘርኣየ ኤድዋርዶ መንዲ ከምጽእ እዩ ወሲኑ። እቲ ዘይተሓልፍ ዕድል ብኢዳን ብእግራን ዝመጸቶ መንዲ ድማ ነቲ ብቼልሲ ዝቐረበሉ ሕቶ ተቐቢሉ ኣብዚ ክረማት ብ24 ሚልዮን ዩሮ ናብ ቼልሲ መጺኡ ምስታ ክለብ ክሳብ 2025 ፈሪሙ ዘሎ ኮይኑ ኣብዚ ቀረባ መጻኢ ኸኣ ነቲ ብቕዓቱ ትሒቱ ዘሎ ኬፓ በሊጹ ከም ቀዳማይ ሓላዊ ልዳት እታ ክለብ ኣብ ጸወታታት ፕሪምየር ሊግ ክረኣዩ ትጽቢት ዝግበረሉ። ካብ ክለባት ወጻኢ ድማ ብደረጃ ሃገር ምስታ ኣቦኡን ኣዲኡን ዝተወልዱላ ሴኔጋል ክጻወት ዝመረጸ መንዲ ምስ ሃገራዊት ጋንታ ሴኔጋል ክሳብ ሕጂ ሸሞንተ ግጥማት እዩ ተሰሊፉ ዝርከብ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።